መጀመርታ ከመይ ኣለኹም? ድምፂ የለን። ኦኬ፣ ጽቡቕ። እዚ ሕጽር ዝበለ ምሳኹም ክንውዕል ዘደረኸና ምንቅስቓስ መንእሰያት ንዲሞክራስን ፍትሕን ኤርትራ መደፈአ ኣብዚ ምሳኹም ተረኺብና ድምፅና ክነስምዕ፣ ምዝኾነ ምንቅስቓስ ይኹን ውልቀ ሰብ ብሓባር ክንጎይ ስለ እንደሊ ድምፅና ክነስምዐኩም መጺና ኣለና። ጸኒልኩም ክትሰምዑና ተስፋ ንገብር። የቐንየለይ። ኣባል ምንቅስቓስ ንዲሞክራስን ፍትሕን ኤርትራ ኤላት። ብመጀመርያ ሰላም ንኹላትኩም። እስማዕ ኣለኹ ደ? ወገናተይ፣ ብመጀመርያ ሙሉእ ስመይ ክብሮም ተወልደ፣ ኣባል መደፍኤ ጨንፈር እስራኤል ካብ ከተማ ኤላቴ። ኣብዚ ቀንዲ ኣምፂና ዘሎ፣ እቲ ቀንዲ ኣምፂና ዘሎ ዕላማ ንዓኹም ንወገናትና ሱዳናውያንን ኤርትራውያንን ናይ ሕልና እሱራት ስቓይኩም ስቓይና፣ ቃንዛኹም ቃንዛና፣ ምሳኹም ብሕልና ተኣሲርና ከም ዘለና ጽቡቕ ገይሩ ስለ ዝርዳኣና ናይ ምዝንጋዕ መደብ ብምንቅስቓስ መንእሰያት ንዴሞክራስን ፍትሕን ኤርትራ ካልኦት ውፉያት ደለይቲ ፍትሒ ከም ኣባላት ጩራ ባንድን ስፍሕ ዝበለ ናይ ምዝንጋዕ ፕሮግራም ሒዝናልኩም መጺና ኣለና። ካብዚ ብምቕጻል ኣነ ውልቃዊ ምኽረይ ክመኽረኩም ወገናተይ፣ ሕጊ ንዓለም ሓንቲ ክገብራ ዝኽእል ሓያል ነገር ስለ ዝኾነ፣ ወዲ ሰብ ብዘይ ሕጊ ኣብ እስር ቤት ኣብ ካልእ ነገራትን ተጨፍሊቑ ክነብር ስለ ዘይክእል፣ ብዓብዩ ድማ እቲ ንትንፋስና ዝፈጠረ እግዚኣብሔር ነታ ዝፈጠራ ትንፋስ ክድርብያ ስለ ዘይክእል፣ በዚ ግዜያዊ ስቓይ ናይ እስራኤላውያን ተንኮላት ተዳሂልኩም ኣብ ዘይከውን ጭንቀትን ኣብ ዘይከውን ውሳኔን ንኸይትኣትዉ እምሕጸነኩም። ካብዚ ብምቕጻል፣ ልዕለይ ነዚ ኩነታት ትፈልጥዎ ኢኹም። ምኽንያቱ ንግዚኡ ንዓኹም ዝምልከት ጉዳይ ዋላ እኳ ናይ ኩላትና ጉዳይ ተኾነ፣ ንስኹም ኣብ ውሽጡ ትርከቡ ስለ ዝኾንኩም ጽቡቕ ጌርኩም ትፈልጥዎ ኢኹም። እስራኤላውያን፣ እቶም ንስቓይና ዝተበገሱ እስራኤላውያን ኣብ ስዕረት ምዃኖም፣ ኣብ ኣፍ ደገ ስዕረት ምዃኖም፣ ኣብ ኣፍ ደገ ስዕረት ከብጽሖም ዝኸኣለ ኸኣ ከምዚ ኢልና፣ ከምዚ ኢልኩም ንዝተዋህበኩም ትእዛዝ፣ ዝኣዘዘኩም ሕጊ ኣሜን ኢልኩም ኣብ ዝተባህለኩም ቦታ ኮፍ ብምባልኩም፣ ንቶም ብሕብሪ ቆርበትና ኣዕበድቢዶም ኣብ ዝድርብዩና ጠፊእዎም ዘሎ ጨካናት እስራኤላውያን ክትስዕርዎም፣ ክንስዕሮም ክኢልና ኣለና። ስለዚ ኣጆኹም፣ ኣጆኹም። ካብዚ ብምቕጻል፣ ንእሽተይ ንሕና ከም ምንቅስቓስ መንእሰያት ንዴሞክራስን ፍትሕን ኤርትራ፣ መእተዊ ወይ መኽፈቲ ንዓና ኸኣ ብሓፈሻ፣ ብፍላይ ከኣ ንኤርትራውያን ምሳና ምስ ኣሕዋትኩም ከተላለየና ኢልና ዝሓሰብናያ ንእሽተይ መእተዊ ጌርና ኣለና። ምኽንያቱ እቲ ዝዓበየ ፕሮግራምና ናይ ምዝንጋዕ ፕሮግራም ስለ ዝኾነ፣ ቅልጥፍ ኢለ ናብኣ ክኣቱ። ብቐዳምነት ሰላም ንዓኹም ንግዱሳት ኤርትራውያን። ብምቕጻል ግዜኹም ሰዊእኩም ተሳተፍቲ ናይዚ ካብ ባሕሪ ብጭልፋ ዝኾነ መልእኽትና ዝኾንኩም ግዱሳት ኤርትራውያን ከነመስግነኩም ንፈቱ። ሕጂ እውን ነመስግነኩም። ነዛ ካብ ባሕሪ ብጭልፋ ዝኾነት መልእኽትና ክትሰምዑ ኣብዚ ግዜኹም ሰዊእኩም ብፀሓይን ቁርን ብዓቕሊ ትጽበዩና ዘለኹም ኣሕዋተይ፣ ሕጂ እውን ብስም እዚ ምንቅስቓስ፣ ምንቅስቓስ መንእሰያት ንዴሞክራስን ፍትሕን ኤርትራ ነመስግነኩም። ጠንቂ ስደትና ኮነ ካልኦት ሽግራትና ሕድሪ ስውኣት ብምጥላም ኣብ ጥፍኣትናን ብርሰትናን ዝተዋፈሩ ውልቀ መለኽቲ ህግደፋውያን ምዃኖም ዘይከሓድ ሓቂ እዩ። ነዚ ጠንቂ እዚ ካብ ሕቑፎ ስድራና ብምህዳም ዘይኮንና ክንስዕሮ፣ ናብታ ዕትብትና ዝተቐበረላ መሬት፣ ናብታ ሓቒፋ ሮርያ ዘዕበየትና ኣደ፣ ናብታ መሬትና ኢልና ንንየተላ ንኽትህልወና ክቡር ዋጋ ዝተኸፍላ ሃገር ብምኻድ፣ ሽግራትና ሽግር ኤርትራውያን ብኤርትራውያን ጥራይ ከም ዝፍታሕ ኣሚንና፣ ሽግርና ክንፈትሖ እምበር፣ ስደትን ትኳቦ እስራኤላውያን ኮነ ትኳቦ ካልኦት ሓያላት ዓለማት ምንም ኣይጠቕመናን እዩ። ናይ ሎሚ ዕላማ ናብ ኾሎት ምብጻሕና እኳ ዝያዳ ንምዝንጋዕ ግዳይ ጽምዋን እስሩ ቤትን ንዝኾንኩም ኣሕዋትና እንተኾነ፣ ኣብ ነካይዶ ቃልሲ ሓርነት ዓቢ ግደ ስለ ዘለኩም፣ ኣብ ነካይዶ ቃልሲ ብዝከኣለኩም ብሓሳብ ብንዋት እፈልጥ ኣነ ልዕለይ ልዕሊ ክብሮም ልዕሊ ኩሎም ኣባላት ምንቅስቓስ መንእሰያት ንዴሞክራስን ፍትሕን ኤርትራ ምሽ ምንቅስቓስ ምሽ ጉጅለ ሃገር ከተመሓድሩ ትኽእሉ ምሁራት ከም ዘለኹም ኣብዚ። ስለዚ ኣብዚ እነካይዶ ንምውሓስ ሓርነትን ፍትሕን ቃልሲ እጃምኩም ከተበርክቱ ብኽብሪ ንጽውዕ። ብምቕጻል ምንቅስቓስ መንእሰያት ንዴሞክራስን ፍትሕን ኤርትራ ካብ ኣብ ኢትዮጵያ ዝነበረ ናይ ቃልሲ መድረኹ ብምሙኳር ጎረቤትና ኮነ ካልእ ናይ ደገ ሓይሊ ዝተጸንበሮ ለውጢ ንዓና ንኤርትራውያን ኮነ ንሃገርና ከርብሕ ከም ዘይክእል ብምእማን ድሮ ካብ ኢትዮጵያ ብምውጻእ ምስ ህዝብና ኢድን ጓንትን ብምዃን ካልኣይ ሓድሽ መድረኽ ቃልሲ ጀሚርና ከም ዘለና ከነበስረኩም ንፈቱ። ዘለናዮ ዘመን ዘመነ ቴክኖሎጂ ኣብ ዓለምና ንለውጢ ኣብ ዝካየዱ ቃልስታት ናህሪ ክውስኽ ይረአ እኳ እንተኾነ፣ ብኣንጻሩ ግን ኣሕዋተይ፣ ብኣንጻሩ ግን ኣሕዋተይ፣ ንሕና ኤርትራውያን፣ ንዓና ንኤርትራውያን እዚ ዘለናዮ ዘመን ናይ ቴክኖሎጂ ንዕኡ መዝሚዝና ናህሪ ከክንዲ ንውስኸሉ ንድሕሪት ክጎሰናን ነንሕድሕድና ከዛናጥለናን ይውዕል ኣሎ። ጠንቁ ድማ ምጉዳል ርእሰ ተኣማንነት፣ ፍትወት ነብስን ክኸውን ከም ዝኽእል ናይ ቃልሲ መድረኽና የብርሆ። ወገናተይ ኣስተውዕሉ። ወገናተይ ሕጂ እውን ስደት መፍትሒ ኣይኮነን። ንሕና ኣብዚ ኣብ ኾሎት ኣብ ዓራት ትድቅሱ፣ እሱራት ትጽውዑ፣ እሱራት ተጸዊዕኹም ኣብ ዓራት ትድቅሱ፣ ወጺኹም ትዘናግዑ። ምሽ ንሕና ነብስኹም ኣብ ዒራዒሮን ኣብ ትሕቲ ምድሪ ዘለዉ እሱራት ኤርትራውያን ወገናትና ሕስብ እሞ ነብሎም። ንዓሰርተታት ዓመታት ብዘይ ፍታሕ፣ ብዘይ ፍርዲ ወገናተይ። እዚ ቀሊል እዩ ንዓና። እዚ ቀሊል እዩ ንዓና። ፈታሕቲ እዚ ሽግር ከኣ ንሕና፣ ኣነ፣ ንስኻትኩምን እምበር ኢትዮጵያዊ ኣይኮነ፣ ሱዳናዊ ኣይኮነ፣ እስራኤላዊ ኣይኮነ። ንሕና ሽግርና ባዕልና ክንፈትሖ ንኽእል ንሕና ጥራይ ኢና። ስለዚ ወገናተይ ነስተውዕል። ብዘይ እንዳን ብዘይ ኣውራጃን ብዘይ ዓሌትነትን ብዘይ ሃይማኖትን ንሕና ሓንትን ክብርትን ክቡር ዋጋ ዝተኸፍለላን ሃገር ኣላትና። ንሳ ኸኣ ኤርትራ እያ። ብኤርትራውነትና ንሕበን። ንሕና ኸኣ ዝፈልየና ሃይማኖት ኮነ ኣውራጃ የለን። ኤርትራውያን ኢና። ብእንዳ ኣይንፈላለ፣ ብሽግር ኣይንፈላለ፣ ብረብሓ ኣይንፈላለ። ነስተውዕል ወገናተይ። ምንቅስቓስና ነዚ ንኸነስተውዕለሉ ብኽብሪ ይጽውዓኩም። ምንቅስቓስ መንእሰያት ንዴሞክራስን ፍትሕን ኤርትራ ብገበቲ ጠላማት ንዝተጨወየ ናይ ህዝቢ ስልጣን ናብ ህዝቢ ንምርካብ ሓደ ካብቲ ቀንዲ ርእሰ ዕላምኡ እዩ። ምንቅስቓስና ምንቅስቓስ መንእሰያት ንዴሞክራስን ፍትሕን ኤርትራ፣ ንሕና እኮ ሃገር ክንመርሕ ዓቕሚ ኣለና ኢልና ኣይንንየትን። ልዕሌና ወገናተይ ትፈልጡ ኢኹም። ልዕሊ ዝኾነ ይኹን ምሁራት ኤርትራውያን ኣለውና፣ ኣሕዋት ኣለውና። ልዕሊ ዝኾነ ምሽ ሃገር ኣህጉር ከመሓድሩ ዝኽእሉ ኣሕዋት ኣለውና። ስለዚ ነቲ ተመንጢሉ ዘሎ ስልጣን ህዝቢ ናብ ህዝቢ ንምርካብ እምበር ምግባት ስልጣን ኮነ ክንግብት እንተደለና እውን ዓቕሚ የብልናን። እንታይ ደኣ ነቲ ገባቲ ካብቲ ገቢትዎ ዘሎ ስልጣን ክንኣልዮ ንኽእል ግን ሕጂ እውን ወገናተይ ኣነን ንስኹምን ኢና። ምናልባት ንኣሽቱ ደቂ 18፣ ደቂ 19፣ 20 ዓመት ኣብዚ ምንቅስቓስ ትርእዩ ትኾኑ። ልዕሊኦም ገመድ ህግደፍ፣ ልዕሊኦም ሓለንጊ ህግደፍ ዘሳቐየትኩም፣ ኣይ ሓፈሻዊ ናብራኹም ክትገብሩ፣ ኣይ ተማሂርኩም ክትስልጥኑ፣ ልዕሊኦም ዝረኸበትኩም ወገናተይ ኣብዚ ኣለኹም። ካብ ተመክሮኹም ንዓና ንናእሽቱ ኣሕዋትኩም ኣሊኹም ብሓሳብ ኮነ ብንዋት ብዝተኻለኩም መጠን ክትጽንበሩና ሕጂ እውን ንምሕጸነኩም። ስደት መገዲ ጥፍኣትን ብርሰትን ደኣ እምበር መፍትሒ ሽግርና ከም ዘይኮነ ኣሚንና ከኣ ንማዕበላዊ ዋሕዚ ምስዳድ መንእሰያትና ብትሪ ንቃወም። ወገናተይ፣ ኤርትራዊ ሎሚ ብማዕበላት ብዓሰርተታት መዓልታዊ ካብ ኣዲኡ ካብ ሃገሩ ወጻእ ኣሎ። ሓሳዊ በሉኒ፣ ካብዚ ነፋንዎም ኣሕዋትና እውን ኣብ ኤርትራ ምስ ኣተዉ ሰሙን፣ ክልተ ሰሙን፣ ወርሒ፣ ካብኡ ንላዕሊ ኣብ ኤርትራ ኮፍ ዝብል ሓውና ኣሎ ትብሉ እንድሕር ኮይንኩም፣ ሓሶት፣ ሓሶት፣ ሓሶት ወገናተይ። እሞ ኸዛ ሃገር እዚኣ እንታይ ትኹን? ሃገር ማለት እምባን ኩርባን ኣይኮነን። ሃገር ማለት እኮ ኣደይን ኣደኻን ኣቦይን ኣቦኻን ክሃድሙን ክንቀሳቐሱን ዘይክእሉ ስድራና እኮ እዮም። ህዝቢ እኮ እዩ ሃገር ማለት። ሸውዓተ ከብዳ ዝወለደት ኣደ ወገናተይ ሓደ ዝለኣኽ የብላን። ሓደ ዝለኣኽ የብላን። ክንደይ ካባና እዩ? ክንደይ ኣሕዋት ኣለዎ ኣብ ኤርትራ? ካብ ጫፍ ናብ ጫፍ ኤርትራ፣ ካብ ጫፍ ናብ ጫፍ ኤርትራ መን እዩ፣ መን እያ፣ ኣየንቲ ስድራ ኢኸ ዝለኣኽ መንእሰይ፣ ዝለኣኽ ውላድ ዘለዋ ኣብዚ ግዜ እዚ? ስለዚ እዚ ስነ ሓሳብ እዚ ናይ ቀደም ናይ ጥንቲ ጸረ ህላዌና፣ ኤርትራ መሬታ እምበር ህዝባ ኣየድልየናን እዩ ዝብል ዝነበረ፣ ኣነ ብወገነይ ሕጂ ዝትግበር ዘሎ ኮይኑ ይስምዓኒ። ምኽንያቱ ኣብዚ ግዜ እዚ ዝስርሓሉ ዘሎ ኤርትራዊ ተቐጥቂጡ ከመይ ገይሩ ሃጽ ኢሉ ይጠፍእ እምበር፣ ሓደ ጥዑይ ስነ ሓሳብ ዘለዎ መንግስቲ መንእሰይ እዩ ዓይኑ። መንእሰይ ክወጽእ ከሎ ንመንእሰይ ክጥብር ጥራይ እዩ ዝፈትን። ስለዚ ወገናተይ ነስተውዕል። ምንቅስቓስ መንእሰያት ንደሞክራስን ፍትሕን ኤርትራ ሕግን ፍትሕን ንምንጋስ ኣብ ዝገብሮ ዘሎ ተግባራዊ ቃልሲ እምበኣር፣ ልዕላውነት ሕጊ ልዕሊ ማንም የኽብርን ይምእዘዝን። ምንቅስቓስ ንደሞክራስን ፍትሕን ኤርትራ ሓድነት ልዕሊ ዝኾነ ይኹን ዋልታን መገዲ ዓወትን ምዃኑ ኣሚኑ፣ ብዘይ ምፍልላይ ኣውራጃን ዓሌትን ሃይማኖትን ይሰርሕ። ንዓሌታውያንን ሃይማኖታውያንን ኣውራጃውያንን ከኣ ብትሪ ይኹንን። ምንቅስቓስ ንደሞክራስን ፍትሕን ኤርትራ ህሉው ኩነታት ናይ ሜዳ ኣባላቱ ብሰፊሕ ክገልጽ፣ ንወተሃደራዊ ምስጢራቱ ኣብ ሓደጋ ዘእቱ ብምዃኑ፣ ብኸፊል ግን ናይ ሜዳ ኣባላትና ምስ ውልቃውያን ኮነ ብጥርኑፍ ንዝቃለሱ ኤርትራውያን ደለይቲ ለውጢ ሓቢሩ ኣብ ጽፉፍ ስራሕ ከም ዝርከብ ንኹሉ ደላይ ለውጢ የበስር። ምንቅስቓስና ንዝሓለፎም ማሕለኻታት ከም ቁርሲ ቃልሲ ቆጺሩ፣ ነቲ ወጢንዎ ዘሎ ምውሓስ ሓርነትን ፍትሕን ድራሩ ብምጥማት ኣብ ስራሕ ከም ዝርከብ ሕጂ እውን ንኹሉ ደላይ ፍትሒ ነበስር። ኣብ መወዳእታ፣ ኣብ እንገብሮ ሓርነታዊ ቃልሲ ብሓፈሻ ተራ ህዝብና፣ ብፍላይ ከኣ ተራኹም ተራ መንእሰያት ኣገዳሲ ስለ ዝኾነ፣ ኩሉ ግዱስ ኤርትራዊ ዜጋ እጃሙ ከበርክት ንምሕጽን። ዓወት ንሓፋሽ ብተግባር ኣብ ቅድሚ ግንባር፣ ክብርን ሞጎስን ነቶም ንህላዌና ዝሓለፉ ሰማእታትና። ምንቅስቓስ መንእሰያት ዴሞክራስን ፍትሕን ኤርትራ ጨንፈር እስራኤል። የቐንየለይ።